ንኣሽቱ ደቂ ተባዕትዮ ስለምንታይ እዮም ካብኦም ትዓቢ ጓል ኣንስተይቲ ዝመርጹ? ስለምንታይ መንእሰያት ደቂ ተባዕትዮ ካብኦም ብዕድመን ተመክሮን እትዓቢ ጓል ኣንስተይቲ መጻምድቶም ክትከውን ይሓርዩ ዝብል ሕቶ ንነዊሕ ዓመታት ምስጢር ኮይኑ እዩ ጸኒሑ። ሕጂ ግን እዚ መልሲ ተሳኢንዎ ዝጸንሐ ሕቶ ጋህዲ ኮይኑ ይርከብ። ክኢላታት ስነ ልቦና ብድሕሪ እዚ ባህጊ እንታይ ምስጢር እዩ ዘሎ ዝብል ሕቶ ቀላሊዖም ንዓለም ሓቢሮም ኣለዉ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ንሕና እውን ኣብ ናይ ሎሚ ትሕዞና ነዛ ምስጢር ኮይና ዝጸንሐት ሕቶ ጋህዲ ዝገብር ናይ ክኢላታት መልሲ ናባኻትኩም ከነብሎ መሪጽና ኣለና። ከምቲ ወትሩ እንብሎ ንቻነልና ሳብስክራይብ ግበሩ፣ ላይክን ሼርን እናገበርኩም ናብ ካልእ ክባጻሕ እናበልና ድማ ናብዚ ናይ ሎሚ ምሉእ ትሕዝቶና ክንሰግር። መንእሰያት ደቂ ተባዕትዮ ካብኦም ብዕድመ ምስ እትዓቢ ጓል ኣንስተይቲ ክኸዱ ምርኣይ ዝተለምደ እዩ። ዝተፈላለየ ትርጉምን ፍርድን ይወሃቦ። ደቂ ተባዕትዮ ነዚ ተግባር ክፍጽምዎ ድሕር ኣይብሉን። ምናልባት እቲ ናይ ህይወት ተመክሮ ናብዚ ከሕስቦም ይኽእል እዩ። ብኻልእ መዳይ እውን ዘለዎም ደረጃ ብስለት ናብ ካብኦም ትዓቢ ከዘንብሎም ይግደድ እዩ። እዚ ኩነታት ካብ ዝተፈላለየ መበገሲ ክነቅል ይኽእል እዩ። ልክዕ ደቂ ተባዕትዮ መዘንኦም ዕድመ ዘለዋ ጓል ኣንስተይቲ ብምንጽጻር ኣብ ዝምድና ካብ ጓል ዝተፈለየ ድሌት እዩ ዘለዎም። ብዕድመ ዝዓበየት ጓል እውን ካብተን ንኣሽቱ ደቂ ኣንስትዮ ዘለዋ ድሌት ዝተፈለየ እዩ። እዚ ናይ ክልቲኡ ዝተፈላለየ ድሌት እውን ንንኣሽቱ ደቂ ተባዕትዮ ብትዓብዮም ጓል ክሓስቡ ዝገብሮም እዩ ተባሂሉ ይግመት። ናብቲ ልክዕ ርድኢት ንምምጻእ ግን ፈለማ ደቂ ተባዕትዮ ኣብ ዝምድና እንታይ እዮም ዝደልዩ ዝብል ሕቶ ክምለስ ኣለዎ። እዚ መግለጺ ሓፈሻዊ እዩ። ገለገለ መግለጺ ንሓደ ዘይውክልዎ ክኾኑ ይኽእሉ እዮም። ስለዚ ነቲ ንኣሽቱ ደቂ ተባዕትዮ ስለምንታይ እዮም ካብኦም ዝዓብያ ጓል ኣንስተይቲ ዝመርጹ ንዝብል ሕቶ ንምምላስ ነቲ ኣብ ዝምድና እንታይ ይደልዩ ዝብል ሕቶ ሓደ ብሓደ ቅድም ክንርእዮም። ቀዳማይ፣ ተምሳጥ። ደቂ ተባዕትዮ ኣብ ዝምድና ሓያል ዝኾነ ተምሳጥ ክህሉ ክደልዩ እንከለዉ፣ እዚ ተምሳጥ ድማ ክሳዕ መወዳእታ ክጸንሓሎም ይደልዩ። እዚ ኸኣ ካብ መጀመርታ ቅኑዕ ምስ እትኸውን እዩ ዝፍልም። ስለዚ ዝምድና ምስ ጀመርካ፣ እዚ ተምሳጥ ምስ ዝጎድል፣ ንሳቶም ድማ ኣብ ልዕሌኻ ዘለዎም ተምሳጥ ይጎድል። ክልተ፣ ስምዒታዊ ምትእስሳር። ደቂ ተባዕትዮ ዘይከም ደቂ ኣንስትዮ ስምዒቶም ወትሩ ዘርእዩ ኣይኮኑን። ነታ መጻምድቶም ግን ክፉታት ክኾኑ እዮም ዝደልዩ። ስምዒቶም ተጎዲኡ ስብርብር ኣብ ዝብለሉ ግዜ ድማ ካብ መጻምድቶም ብዘይ ፍርዲ ፍቕሪ ክረኽቡ ይደልዩ። እዚ ክረኽቡ እንተኾይኖም ከኣ ስምዒታዊ ምትእስሳር ክህሉ ከም ዘለዎ ይኣምኑ። ሰለስተ፣ ኣኽብሮት። ደቂ ተባዕትዮ ክብረት መግለጺ ፍቕሪ ገይሮም እዮም ዝወስድዎ። ስለዚ ካብ መጻምድቶም ምቁንጻብ ኮነ ምንእኣስ ፈጺሞም ዘይደልይዎ ነገር እዩ። ደቂ ተባዕትዮ መጠኑ ዝሓለፈ ነቐፌታ ኣይደልዩን። ከምኡውን መጻምዶም ምስ ካልእ ወዲ ተባዕታይ ክተወዳድሮም ፈጺሞም ዘይደልዩ እዮም። ብተወሳኺ ብዛዕባ ተግባራቶም ከም ህጻን ከምዚ ግበር፣ ከምዚ ትግበር ክበሃሉ ኣይደልዩን። ኣርባዕተ፣ ሽልማት ወይ ኣድናቖት። ደቂ ተባዕትዮ ሓደ ነገር ምስ ዝፍጽሙ ካብ መጻምዶም ኣድናቖት ይደልዩ እዮም። ወትሩ ከኣ ኣድናቖት ትህቦም ጓል ንምርካብ ሃሰው ካብ ምባል ኣየዕርፉን። ሓሙሽተ፣ ምቕባል። ደቂ ተባዕትዮ ከም ዘለውዎ ትቕበሎም ጓል እምበር ክትቅይሮም እትፍትን ጓል ፈጺሞም ኣይጻወርዎን እዮም። ሽዱሽተ፣ ውሕስነት። ደቂ ተባዕትዮ ልክዕ ከምቲ ደቂ ኣንስትዮ ዝምድነአን ውሑስ ክኾነለን ዝደልያ፣ ንሳቶም እውን ውሑስ ዝምድና ይብህጉ። ዝምድና ኣብ ዘየወላውል ቅንዕናን ተኣማንነትን ዘለዎ ክኸውን ይደልዩ። ወትሩ ኸኣ ነዚ ውሕስነት እትፈጥረሎም ጓል ካብ ምኻድ ድሕር ኣይብሉን። ሸውዓተ፣ ብስለት። ደቂ ተባዕትዮ ብሱል ዝምድና ካብቲ ቀንዲ ድሌት ክኸውን እንከሎ፣ ኣብ ዝምድንኦም ናይ ቆልዓ ጠባይ ኢሎም ዝገልጽዎ ባህሪ ክህሉ ኣይደልዩን። ምጉብዕባዕ፣ ምስጢር ምዝራው፣ ንዝርርብ ምሕንጋድ ከኣ ከም መርኣያ ዘይብሱልነት ኢሎም ይገልጽዎም። ሸሞንተ፣ ምዝንጋዕ። ተዘናግዖም ማለት ከተስሕቖም እትኽእል ናይ ዋዛ ስምዒት ዘለዋ ጓል ምርጫ ደቂ ተባዕትዮ እዩ። ንደቂ ተባዕትዮ ምስ መጻምድትኻ ምዝናይ ካብቲ ብልዑል ዝስራዕ ባህጊ እዩ። ትሽዓተ፣ ናጽነት። ደቂ ተባዕትዮ ናጽነት እትህቦም ጓል ቀዳመይቲ ምርጫኦም እያ። ደቂ ተባዕትዮ መጻምድቶም ካብ ዝምድንኦም ወጻኢ ካልእ ዝምባለ ከም ዘለዎም ክትርድኣሎም ይደልዩ። ነዚ ዝምባሌኦም ዝኾነ ባዕላዊ ትርጉም ከይሃበት ዝምባሌኦም ንድሌታቶምን ብናጽነት ክፍጽሞ እተፍቅደሎም ጓል ከኣ ወትሩ ምርጫኦም ትኸውን። ብዛዕባ ድሌታት ደቂ ተባዕትዮ እዚ ነጥብታት ካብ ዳህሰስና እምበኣር ናብቲ ንኣሽቱ ደቂ ተባዕትዮ ስለምንታይ እዮም ካብኦም ተዓቢ ጓል ኣንስተይቲ ዝመርጹ ወይ ንኽመርጹ ዝግደዱ ዝብል ሓሳብ ክንሰግር። እዚ ሓሳብ ካብቲ ድሌት ከም ዝብገስ ምርዳእ ኣገዳሲ እዩ። ገለ ካብቲ ንኣሽቱ ደቂ ተባዕትዮ ናብ ከምኦም ተዓቢ ጓል ኣንስተይቲ ክኸዱ ዝገብሮም ነጥብታት ድማ እዚ ዝስዕብ እዩ። ቀዳማይ፣ ሓደ ሓደ ግዜ ንሳቶም ልዕል ዝበለ ብስለት ይደልዩ። ደቂ ተባዕትዮ ዕሙቕ ኣብ ዝበለ ዛዕባ ከዕልልዋ ዝኽእሉ ጓል ኣንስተይቲ ይደልዩ እዮም። ብዕድመ ዝበሰለት ጓል ከኣ ልዕሊኦም ናይ ህይወት ተመክሮ ኣለዋ ኢሎም ስለ ዝሓስቡ፣ ካብ ንእሽቶይ ወይ መዘንኦም ጓል ንላዕሊ ምስኣ ብስል ኣብ ዝበሉ ዛዕባታት ከዋግዑ ከም ዝኽእሉ ይኣምኑ። ብተወሳኺ ካብኣ ብርክት ዝበለ ናይ ዓለም ፍጻሜታት ክርድኡ ከም ዝኽእሉ ይሓስቡ። ገለ ካብቲ ምስኣ ከዕልልዎ ዝኽእሉ ዛዕባ ፖለቲካ፣ ዓለማዊ ዛዕባታት፣ መራኸቢ ብዙሃን፣ ሃይማኖት ወዘተ ዘጠቓለሉ እዮም። እዚኣቶም ከኣ ካብ ብዕድመ ተዓብዮም ጥራሕ እዮም ክረኽብዎ ዝኽእሉ። መዘንኦም ወይ ንእሽቶይ እንተኾይና ግን ኣብ ድራማን ትርጉም ዘይብሉ ነጥብታትን ጥራይ እያ ክትዛረብ እትኽእል ኢሎም ይሓስቡ። ክልተ፣ እንታይ ከም እንደሊ ክትፈልጥ እትኽእል ዓባይ ጓል እያ ይብሉ። ናይ ህይወት ተመክሮ ዘለዋ ጓል ልዕሊ ንእሽተይ ጓል ደቂ ተባዕትዮ እንታይ ከም ዝደልዩ ትፈልጥ እያ። እንታይ ከም ዝደልዩ ኣብ ዝፈልጥሉ ወይ ኣብ ዝርስዕሉ ግዜ ዕብይ ዝበለት ጓል ኣድህቦኣ ብምቅናይ ናብቲ መስርሕ ከም እተተኩር ክትገብሮም ትኽእል እያ። ናይ ህይወት ሸቶታት ኣብ ሽትኡ ንምብጻሕ ከኣ ዕብይ ዝበለት ጓል ክትሕግዘና ትኽእል እያ ኢሎም ይሓስቡ። ነዚ ዘለዎም ውጥን ከኣ ጽኑዕ መደብ ክትሰርዓሎም፣ ኣብ ግዝያዊ ነገራት እወታዊ ቅኒት ክህልዋ ክትገብር ትኽእል እያ ኢሎም ይኣምኑ። ሳልሳይ፣ ናይ ህይወት ተመክሮ። ዕብይ ዝበለት መጻምድቲ ልዕሊ ንእሽተይ ጓል ናይ ህይወት ተመክሮ ኣለዋ። ደቂ ተባዕትዮ ኸኣ ካብዚኣ ካልእ ናይ ህይወት ኣመለኻኽታ ክንረክብ ንኽእል ኢና ኢሎም ይሓስቡ። ካልእ ዕብይ ዝበለት ጓል ምኽርን ናብ ደረጃ ብስለት ብቕልጡፍ ክሰጋገሩን ትሕግዞም። ደቂ ተባዕትዮ ኸኣ ምኽሪ ትህቦምን ምስ ሓቀኛ ኩነታት ዓለም ብልክዕ እተራኽቦም ጓል ይደልዩ እዮም። ዕብይ ዝበለት ጓል ድማ ዘለዋ ናይ ህይወት ተመክሮ ነቲ ደቂ ተባዕትዮ ዝደልይዎ ናይ ህይወት ብስለት ክምልስ ወይ ክገብር ስለ ዝኽእል ልዕሊ ንእሽተይ ጓል ንዓኣ ይመርጹ። ኣርባዕተ፣ ስምዒታዊ ብስለት። ዝበዝሐ ግዜ ደቂ ተባዕትዮ ዘይብሱል ነገራት ኢሎም ዝሓስብዎ ክፍጽሙ ኣይደልዩን እዮም። ብዕድመ ዝበሰለት ጓል ድማ ምስ ተመክሮ ስምዒታ ከተመሓድርን ብብስለት ክትጓዓዝን ትኽእል እያ። በዚ ከኣ ደቂ ተባዕትዮ ካልእ ጥቕሚ ካብኣ ንረክብ ብምባል ምርጫኦም ይገብርዋ። ዕብይ ዝበለት ጓል ንኣሽቱ ደቂ ተባዕትዮ ንስምዒቶም ከመሓድርዎ፣ ክምስርሕዎ፣ ንስምዒቶም ክርድእዎ ክትሕግዞም ትኽእል እያ። ሓሙሽተ፣ ዝወሓደ ናይ ምርባሽ ወይ ሸበድበን ናይ ምባል ባህሪ ኣለዋ። ብዕድመ ዝበሰለት ጓል ልዕሊ ንእሽቶ ስምዒታ ከመይ ጌራ ተመሓድር ስለ ትፈልጥ ናይ ምርባሽ ባህሪኣ ዝወሓደ እዩ። ህድእ ዝበለ ባህሪ ስለ ዘለዋ ደቂ ተባዕትዮ ስዒቦም ክፍጽምዎ ዝደልዩ ክትርድኦም ትኽእል እያ። ደቂ ተባዕትዮ ቀስ ኢልካ ከይተሃወኽካ ምዕማም ስለ ዝፈትዉ ናብ ከምዚአን ዓይነት ደቂ ኣንስትዮ ክዝንብሉ ዘገድዶም ሓደ ነጥቢ እዩ። ሽዱሽተ፣ ተኣማንነት። ልዕሊ ዓባይ ጓል ንኣሽቱ ደቂ ኣንስትዮ ኣቓልቦ ይደልያ እየን። ብስል ዝበላ ደቂ ኣንስትዮ ኣብ ገዛእ ርእሰን ልዑል ተኣማንነት እዩ ዘለወን። እንታይ ከም ዝደልያን ኣብ ህይወት እቲ ቀንዲ ዘድልየን እንታይ ምዃኑን ኣጸቢቐን ስለ ዝፈልጣ ናብቲ ዘገድስ ዛዕባ እየን ዘተኩራ። እዚ ኸኣ ንደቂ ተባዕትዮ ተኣማንነት ክህልዎም ድርኺት ይፈጥራሎም። ሸውዓተ፣ ፋይናንሳዊ ናጽነት። ንኣሽቱ ደቂ ተባዕትዮ ኣብ ዝጅምርዎ ሓድሽ ሞያ ዕቤት ከመዝግቡን ቦትኦም ከውሕሱን ስለ ዝደልዩ ናይ ካልእ ፋይናንሳዊ ጾር ክስከምዎ ኣይደልዩን እዮም። ዓባይ ጓል ከኣ ድሮ ፋይናንሳዊ ውሕስነት ስለ ዝፈጠረት በዚ ኣይትጭነቕን እያ። ደቂ ተባዕትዮ ከኣ ፋይናንሳዊ ናጽነት ዝፈጠረት ጓል ምቹእነት ትህቦም። ፋይናንሳዊ ውሕስነት ስለ ዝፈጠረት ንዓይ ንገንዘብ ኢላ ኣይኮነትን ትቐርበኒ ኢሎም ክኣምኑ ተኽእሎ ኣሎ። ደቂ ተባዕትዮ ንሻህን ንምዝንጋዕን ኢሎም ምስ መጻምድቶም ኣብ ዝወጽሉ ሕሳብ መን ይኽፈሎ ዝብል ዛዕባ የሕስቦም እዩ። ፋይናንሳዊ ናጽነት ዘረጋገጸት ጓል ኣብዚ ስለ ትሕግዞም እቲ ክመርጽዎ ዝገብሮም እዚ እዩ። ሸሞንተ፣ ዝተመዓራረየ ምክብባር። ደቂ ተባዕትዮ ኣብ ክብረት ዝረኽብሉ ዝምድና ክኣትዉ ይደልዩ እዮም። ብተመሳሳሊ እውን ንመጻምዶም ክብረት ክህብዋ ይደልዩ። ብዕድመ ካብኦም እትዓቢ ጓል ኣንስተይቲ ብናይ ገዛእ ርእሳ መንገዲ ዓወት ዝተጎናጸፈትን ኣበርቲዓ ትሰርሕን ብምዃና ክብረት ክህብዋ ይግደዱ። ንሳ እውን መጻምድታ ብጽንዓት መንገዲ ዓወት ክጓዓዝን ዘየቋርጽ ክብረት ክትህቦምን ትኽእል እያ። በዚ ኸኣ ክልቲኦም ዝተመጣጠነ ወይ ዝተመዓራረየ ምክብባር ክህልዎም ይኽእል። ንደቂ ተባዕትዮ ፍቕሪ ምሃብን ምቕባልን ብደረጃ ክብረት እዮም ዝልክዕዎ። ንዕኦም ፍቕሪ ማለት ክብረት ማለት እዩ። ንስምዒቶም፣ ንስርሖም፣ ሓፈሻዊ ናይ ህይወት ጉዕዞኦም ክብረት እትልግስ ጓል ተፍቅረና ኢሎም ይሓስቡ። ትሽዓተ፣ ጽኑዕ ዝኾነ ስምዒታዊ ደገፍ። ንንኣሽቱ ደቂ ኣንስትዮ ስምዒተን ገና ኣብ ደረጃ ብስለት ከም ዘይበጽሐ ይርድኦም እዩ። በዚ ኸኣ ካብአን ስምዒታዊ ደገፍ ኣይጽበዩን። ብኻልእ መዳይ ዕብይ ዝበለት ጓል ነዚ ደረጃ ዝበጽሐት እያ። ደቂ ተባዕትዮ ኣብ ጭንቅን ወጥርን ኣብ ዝወድቅሉ ግዜ ካብ መጻምድቶም ስምዒታዊ ደገፍ እዮም ዝብህጉ። ብዕድመ ዝበሰለት ጓል ድሮ ከምዚ ዓይነት ማለት ወጥሪ ናይ ህይወት ልምዲ ስለ ዘሕለፈት ከመይ ጌራ ተመሓድሮን ንመጻምድታ ስምዒታዊ ደገፍ ትህቦን ትፈልጥ እያ። በዚ ኸኣ ደቂ ተባዕትዮ ንዓኣ ክመርጹ ይግደዱ። እዚ ትሽዓተ ነጥብታት ደቂ ተባዕትዮ ናብ ካብኦም እትዓቢ ጓል ኣንስተይቲ ክኸዱን ምስኣ ዝምድና ክምስርቱን ዝገብሩ ነገራት እዮም። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ቅድሚ ትሕዞና ምዝዛምና ምቑሽሽ ሲነማ ሰመረ ፈይ ከነብል። ኣብ ናይ ሎሚ ምቑሽሽ ሲነማ ሰመረ ብዛዕባ ርጉጽነት ገለ ክንብል ኢና። ሰዓቡና። ስለምንታይ ርጉጽነት የድሊ? ኣብ ህይወትና ክነጓናጸፎ ንደሊ ነገር ከም ሃብቲ፣ መኪና፣ ዓቢ ቤት፣ ውሑስ ስራሕ፣ ብዙሕ ዓወትን ዝተፈላለየ ውልቃዊ ዓወትን ሓጎስን ሰላምን ንደሊ። ምናልባት ግን እዞም ነገራት ኪኖ ተጨባጥነት ኮይኖም ይስምዑና፣ ንዘይንረኽቦም እውን ይመስለና። እቲ እንምነዮ ኣብ ክንዲ ምጭባጡ ክንዲ ምንታይ ተሪፉና ኣሎ ኢልና ንሓስብ። እዚ ድማ ኣሉታዊ ርጉጽነት ይበሃል። ሃብቲ ንደሊ፣ ብርኩት እቶት ኣይንእቱን እውን ኢልና ንሓስብ። ናይ ስራሕ ዕቤት ንምነ፣ ክሰግሮ ዘለኒ ብዙሕ ሓጹራት ኣሎ ንብል። ኣብ ህይወትና ፍቕሪ ንደሊ፣ ንዓይ ዘፍቅረኒ ሰብ የለን ኢልና ንኣምን። ወትሩ ብዛዕባ ዘድልዩና ነገራት ንሓስብ፣ ግን ካብ ኣሉታዊ ኣመለኻኽታ እናተበገስና ኢና እንሓስቦም። ስለዚ ንውልቃዊ ሽቶታት ንኽንጓናጸፍ እወታዊ ርጉጽነት የድልየና። ትምኒትካ ተጠንቀቐሉ፣ ክትረኽቦም ስለ እትኽእል። ግርምቢጥ ጎራቑን ኣበሃህላ ኮይኑ ክስምዓና ይኽእል እዩ። መን እሞ ኣሎ ጽቡቕ እናደለየ ሕማቕ ክረክብ ዝብህግ? ሕማቕ ዕድል ኮይኑ ግን መብዛሕትና መዓልታዊ ኣብ ኣሉታዊ ኣተሓሳስባ ተጸሚድና ንርከብ ምዃንና እዩ። ነዞም ኣቐዲሞም ተጠቒሶም ዘለዉ ሓሳባት ጥራይ ብምምልካት እወታዊ ድሌታት ብኣሉታዊ መንገዲ ክግለጹ ከም ዝኽእሉ ክንርዳእ ንኽእል ኢና። ስለዚ ነብስና ካብ ተስፋ ቁርጸት ከነገላግላ እወታዊ ርጉጽነት የድልየና ኣሎ። እቲ ኣብ ህይወትና እንረኽቦ ውጽኢት ብቐጥታ ንኣተሓሳስባና ብምጽላው ኣብ ርእስና ይውቀር። ርጉጽነት ድማ እቲ ውጽኢት ንነብስና የረክባ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ሳብስክራይብ ንትሕዝቶና፣ ላይክ ምስ ሼር ሓሳብኩም ንምፍላጥ፣ መደባትና ንምምሕያሽ ኮመንት ግበሩልና እናበልና መደብና ክንዛዝም ኢና። ብኻልእ ትሕዝቶ ክሳብ ንራኸብ ሰላም።